لونا أمرنا زربش كقاتمنا يخاليو أزيز خنزل لما ناي أمرنا سلام زي محلاون أيو أتمنى تايسي هيوت فلفل هيوت منجي كأمور سلة خونت بار لما أنت حزلكم قرز اللخو أزين قامتن وسنتن زخون عسرت نقرات كريانينا مسام زلخو حالتهم ملاتية سبسكرايب زمقار بيسكنو أتم كازخون وان للعلي أبزي حزة زلنا يوان سلامنا أمرنا كنا وصوص قورو نقرات بزحات زينا يكون محاورة ومديا أفتي تخركا سبر زينا أفتي تخركا خالب خاز سبر نقرات أنا أحمد محاورة مديا زوت حماعات نقر قسمنا زسبر للبنا زسبر نقرات نسمع لن إننا رأيلن جزئنا بس إحنا زلنا نزيد ما بخمي نأمرنا سلام كنحلو نخقل أمرنا سلام بخمي كركب يخقل إحنا تحاسبنا زين هزز نقرأكم على ست نقرات أويوتنا أوي ترى والسنتز زلون إن ترى زلونين سلام ناسي أوشتنا أيو مبارا ودقة يكونن مشتاو سلام انتهالينا بدقة زلو فتنا مستبات زلنا قرر حبيرنا مستبات سلام كلنا نوعل أو سلام اندحر زي اللسي منهم دقة سلام لايس أي تستمع أوري أبدقة سلام نهاليس وشتقا سلام سلا زي الخا أبدقة سلام زلو فتسمو أي سمعك سلام كم زلس منهم كتستمع أوري تخيلي أوشتنا سلام تهاليجن ናይ ደገል መጽእ ፈተና ይኹን ናይ ደገል መጽእ ኣብ ደገል ኣሎ ኹይናት ኩሉ ነገር ትኽእሎ ኢኻ ትፃወረ ኢኻ ማለት ውሽጥኻ ሰላም ስለ ዘለካ ማለት እዩ ብኸመይ ከ ናይ ውሽጥና ሰላም ክንረክብ ንኽእል ኢልና ኸ ዘን ቀፂለ ዝነግረኩም 10 ነገራት እንድሕር ተጠቒምናለን ኣብ ህይወትና ዓብዪ ለውጢ ከምፃልና እየን ለአን ከብለኩም ሓይርና ንረእየን እታ ቀዳመይቲ ጸሎትን ምስጋናን እዩ ጸሎትን ምስጋናን እንድሕር ጌርካ ኮይንካ ሰላም ይስምዓካ ቅሳነት ይስምዓካ እንዚአን ተጌርና ውሽጥና ሰላም ንረክብ እቲ ዝዓበየ ነገርካ ኣብ ጸሎትን ኣብ ምስጋናን እዩ ዝርከብ ይርዳእን እዩ ኣብ ውሽጥና ብዙሕ ዘይቀስል ነገራት ክህሉ ይኽእል እዩ ግን ኣብ ጸሎትን ኣብ ምስጋናን እንድሕር ዕጉብቲ ኮይንካ እግዚኣብሔር ኣምላክ ኩሉ ነገር የቃልለልካ እዩ እንተሪእና ኣብ ተመስገን እዩ ዘሎ ዕግበት ኣብ ተመስገን ኣለ በረከት ብዘለካ ተመስገን ድሕር ዳትል ኮይንካስ أزيو لأمورنا خاص بتعمل الحجزنا صارت نجبر نحرق أمسكن تخوين ناس أو أمورنا اللي بناس حدا خوين اللي زاوير عملنا لا مسكن هذا سلزي صارت المسكنا أو يوتنا أو يترى اللون لفتا خالي تخبركم تخالي تخاصي تصفو مخان تصفوات ندحر داخلنا أو يوتنا أو يترى اللون لنسنا تصفى النهمنا بتصفى من بار كل خوان الليو كسمر الليو نعنا ليوتنا تصفى مهاب فترى اللهم ساي እግዚአብሔር አምላክ ለሐሸ ፈጥረለ እዩ ለሐሸ ህይወት ክነበርያ እዚ ይኾኒ መጨረሻ እዚ ይኾኒ መውዳእታ እግዚአብሔር አምላክ ለሐሸ ነገር ክፈጥረለ እዩ እቲ ምንታይሲ ኣብ ህይወትና ተስፋ እዩ ዘንብረና ለውሽጥና ይንእምሮናይስ ታይልና ክንእምነ ዘለና ነገራሲ ክሓልፈልና ምዃኑ እግዚአብሔር አምላክ ምሳና ምዃኑ ምሳና ከም ዘሎ ንእምሮና ምንጋር ኢልና ተተናገርና ለእምሮና ሰላም ይስምዓና ስለዚ ኣብ ህይወትና ተስፍዋት ምዃን ኣእምሮና ሰላምን ቅሳነትን ንኽህልወና ይሕግዘና እዩ ተመሳሳይ ተኸብለኩም ልመዓልትና ብውዕውዕ መንፈስ ነገራት ምቕባል ብውዕውዕ መንፈስ ለህይወትካ ምቅላስ ሎማዓንቲ እግዚአብሔር ይመስገን ብሰላም ተሲእኒኹ ኢልካ ለእግዚአብሔር መስጊንካ ዝስራሕኻ እዚ ክሰርሕ እየ እዚ ክገብር እየ ኢልካ ንትስራሕኻስ ብውዕውዕ መንፈስ ምቕባል ከይተሳላቸኻ እዛ መዓልቲ እዚኣ ዝረኣኽዋስ እግዚአብሔር ዝተመስገነ ይኹን ክንደይ እዛ መዓልቲ እዚኣ ክርእይዋ ዝደልዩ ዝምነዩ ከይርእይዋ ኣነ ግን ተመስገንካ እዛ መዓልቲ እዚኣ ርእየያ ኢልካ ለዛ መዓልቲ ለዛ ለለናያ ሎማዓንቲ ብደስታ ክንቕበላ ንፅባሕ ዘይኮነ ፅባሕ ናይ ባዕላ ርእሳ እያ ትጭነቕ ንፅባሕሲ ንዓርሳ ትጭነቕ እያ ሎማዓንቲ ልታወትና ለኣመስጊንና ለለና ጸሎትና ጌርና ኩሉ ተነቃቂሕና ለመዓልታዊ ስራሕና ምውፋር ለነብስኻ ባዕልኻ መበረትታ ኣፍታ ረባዒት ከብለኩም ለነብስናስ ፅቡቕ ነገር ምንጋር ኣብ ክንዲ ኣነ ኣይረብሕን ኣነ ኮይ ኣይክእልን ናበልና ተስፋ ካብ ንቑርፃ ለነብስና ፅቡቕ ነገር ንናገራ ለነብስናሲ ባዕልና ፅቡቓት ነገራት
ተመስገን ጽቡቕ እዩ ዘለኹ ኩሉ ነገር ክኾነለ እዩ ልሐሸ ነገር ልሐሸ ኣብ ህይወተይ ልሐሸ ክነብር እየ ኢልና ንህይወትና ጽቡቓት ነገራት ምሃብ ምናልባት ኣብዚ ሕዚ ሰዓት ኣብዛ ዘለናያ ሰዓት ኣጅኻ ዝለና ሰብ ዘይብልና ክንኮን ንኽእል ኢና ግን ልነፍስና ኣጅኺ ኣነ ኣለኹ ምሳኺ እግዚኣብሔር ኣሎ ምሳኺ ኢልና ክሓልፈልኪ እዩ ካዝኒኸዮ ከዓ ልሐሸ ህይወት ክትነብሪ ኢኺ ላኳሲ ኣጅኺ ብለካ ሰብ እንተሰኣንካስ ባዕልኻ ንባዕልኻ ኣጅኺ ነፍሰይ ፈጣሪ ኣሎ ምሳኺ ናበልካ ለነፍስኻ ጽቡቓት ቃላት ምንጋር መዓልታዊ ህይወትና ልነፍስና ነበራታትዓ ኮን ነፍስና ለኣና ኣጅኺ ዝለና ሰብ ተሰኣና ወላ ምስ ምስትያት ስለ ይኾን ለነፍስና ባዕልና ለባዕልና ምብረትታዕ ጽቡቕ ነገር ምንጋር ማለት እዩ ላፍታ ሓንሸይ ትኸብለኩም እዚኣስ ብዙሓት ሰባት ንገብሮ ኢና ንነፍስናሲ ምስ ካሊእ ሰብ ዘይምውድዳር ፍጹም ክኾን ዘይብሉ ወላ ሓንቲ ደቂቓ ትኾንስ ምስ ሰባት ዘይምውድዳር ኩሉ ሰብ ንናይ ባዕሉ በረኸት ተዋሂብዎ እዩ እዚ ሰላምካ እዩ ዝሰርቕ ደስታኻ እዩ ዝሰርቕ ንነፍስካ ምስ ካልኦት ሰባት እንድሕር ደኣ ተወዳደር ኮይንካ ህይወትካ ኣብ ሓደጋ ኢኻ ተውድቓ ንነፍስና ፍጹም ምስ ካልኦት ሰባት ክነወዳድሮ የብልናይ ካልኦት ሰባት ናይ ባዕሎም በረኸት ኣለዎም ኣነ እውን ናይ ባዕለይ በረኸት ኣለኒ ኣክንዲ ምስኣቶም ምውድዳር ምስ ነፍስኻ ሰላም እየ ዘለኹ እንታይ ዓይነት ጎደል ኣለኒ እንታይ ከስተኻኸለኝኒ ኢልካ ባዕልኻ ንባዕልኻ ምስ ውሽጥኻ ምውድዳር ልሕሽኩሉ ምዃን ክፅዕር እየ ብምባል ምስ ካልኦት ሰባት ምውድዳር ገዲፍና ምስ ነፍስና ጥራሕ ምውድዳር ኣብዚ እንታይ ድና ንገብር ሓደ ሓደ ግዜ ዘለስ ባዕለይ ኣነ ንባዕለይ ዝገርመኒ እዚ ኣብ ውሽጠይ ዘሎ ፀጋታት ረሲዐ ተን ዘለዋኒ ድኽመታት ኣራርያ ምስ ኣብ ማሕበራዊ ሚድያ ዘሎ ሰብ ይኹን ምስ ብቐረባ ንፈልጦም ምስቲ ፅቡቕ ጎንናቱን ምስቲ ናትና ደካማ ጎኒ ዝኣራረናየ ነወዳደሮ ደቂ ሰባትስ ሕማቖም ፀገሞም ገሊፆም የርእኻ እቲ ናቶም ዝፅቡቕ ነገራት እዮም ዘርእኻ ንኻ ምስቲ ደካማ ጎንታት ናትና ምስቲ ናቱ ፅቡቕ ጎንታት ነወዳደሮ ኩሉ ግዜ ብኸምዚ ዓይነት ክንወዳደር እንድሕር ደኣ ጀሚርና ኮይና ናይ እሙሮና ሰላም ዝተረበሸ እዩ ይከለ ሓሊፉሉ ኣነ ግን ዘይሓለፈለይ ግናስ እዚ ክኾን ዘይኽእል እዩ እግዚኣብሔር ኣምላክ ሕተቱ ክወሃበኩም እዩ ልና ዘለስ ንኹለና እዩ ምዃኑ ተረዲና ምስ ካልኦት ሰባት ዘይምውድዳር ምስ ካልኦት ሰባት ምውድዳር ገዲፍና ልነፍስና ብባዕልና ምስ ነፍስና ምስ ውሽጥና ተራዳዲእና ብሉፃት ሰባት ምዃን እዩ ዘድልየና እታ ሻድሸይቲ ትኸብለኩም እታ ሻድሸይቲ ከዓ ርእሰ ምትእምማን ኤንወይ ርእሰ ምትእምማን እንተሃልዩና ኩሉ ነገር ክኽእሎ እየ እንታይ ኮይነ እየ ዘይክእሎ እንታይ ኮይነ እየ ዘይገብሮ ርእሰ ምትእምማን እንተሃልዩና ኣብ ህይወትና ዓብዪ ተራ እዩ ዘለዎ ግዜ እኳ ልምዲ ዘይብልና ክንኮን ንኽእል ኢና ልምዲ ስለ ዘይብልና ኢና እምበር ዘይንኽእሎ ኮይና እኮ ኣይኮንናን ኣብ ጥቐና ዘለዉ ሰባት እንድሕር ደኣ ክኢሎም ሞስ ኤንወይ ንሕና ከዓ ዘይንኽእለሉ መንገድስ የለይ ክእለየ ኢልና ጥራሕ ርእሰ ምትእምማን ይሃለወና ንፈልጦም ይኹኑ ብቐረባ ንፈልጦም መሓዙትና እዚኣቶም እንድሕራይ ክኢሎም ሞሴ ኣነ ሓታይ ኮይነ እየ ዘይክእሎ ኣነ እውን ክኽእሎ እየ ኢልካ ርእሰ ምትእምማን እንተሃልዩካ ርእሰ ምትእምማን ኣብ ህይወትካ ብጣዕሚ ወሳኒ እዩ ዝሓሽኩ ደረጃ ክበፅሕ እየ ኩሉ ነገር ክኽእሎ እየ ኢልካ ኮንፊደንትካ ምህላው ክብ ምባል ርእሰ ምትእምማንካ ባዕልካ ምህናፅ እዩ ሰባት ዝገበርዎ ኣነ ለ ክኽእሎ እየ ይኾነለ እዩ ኢልካ ርእሰ ምትእምማን ምህላው እታ ሻብዓይቲ ትኸብለኩም ትኹረትና ኣብቲ ፅቡቕ ጎንና ጥማድ ርዳን እዩ ደካማ ጎኒ ብዙሕ ክህልወና ይኽእል እዩ ግን ነቶም ፅቡቓት ነገራት ዘለውና ናብኦም ትኹረት ምግባር እቶም ፅቡቓት ነገራት ላፍቶም ፅቡቓት ጎንና እንድሕር ደኣ ተተኪርና ኢና እምበር ላፍቶም ፀገም ደካማ ጎንና እንድሕራይ ደኣ ንጥምት እንተኮይንና ኣብ ኣእሙሮና ድማ ብጣዕሚ እዩ ዝሃስየና ደካማ ጎንና ምትኳር ዘይኮነስ ኣብቶም ፅቡቓት ጎንና ወላ ይወሓዱ ኣብኦም ትኹረት ክንገብር ኣለና ኣብኦም ትኹረት ብምግባር ሕጉሳት ምዃን ምፃዕር እዩ ሓደ ሓደ ግዜ ኣሎ ብጣዕሚ ይሸልችወና ካብ ዘሕለፍናዮም ናብ ድሕሪት መለስ ኢልና ዘሕለፍናዮ ኩነታት ብጣዕሚ ኣሸጋሪ ነገር ዝሓለፍናዮ ነገር ክህልው ብጣዕሚ ተፀጊምና
እግዚኣብሔር ኣምላክ ዘውፀና መዓልቲ ትህልያ ብጣዕሚ ተስፋ ቆሪፅና ኣላ ዝነበርና መዓልቲ እግዚኣብሔር ኣምላክ ሓጊዝና ግን ተመስገን ኣብዚ በፂሕና ኢና ቅርሺ ስኢና ድዩ ኣብ ጎንና ደቂ ሰባት ስኢና ድዩ ካሊእ ነገር ኣነ ይኹን ተስፋ ቆሪፅና እግዚኣብሔር ኣምላክ ኣብ ጎንና ስለ ዝነበረ ግን ተመስገን ኣብዚ በፂሕና ዘለና ኣብኡ ሕለፍከየ ነገር እንድሕር ደኣ ዘኪርካ ኮነ ሰዓትስ ገንዘብ ዘይብልና ሰብ ዘይብልና ረደአና ሰብ ስኢና እግዚኣብሔር ኣምላክ ይረድአና መዓልቲ እዋንስ ኣሎ እዩ ሓድሽ መንፈስ ልነስና ሕጉሳት ምዃን ምግባር ምፃር እዩ እዩ እኮ ደስ ዝብለካ ብዛዕባ ወለድኻ ይኹን ብዛዕባ ደቅና ይኹን ብዛዕባ ኣፍቃሪኻ ወይ ኣፍቃሪትኪ ይኹን ብዛዕባ መሓዙትካ ይኹን ስለዚ ኣብቲ ፅቡቕ ነገር ኣብቲ ዝሓለፍካዮ ፅቡቕ ነገር ብምምርካስ ምስትምቓር ኣብ ሂወትካ ሕጉስ ንምዃን ፃዕሪ ኣሕዋተይ ውሽጥና ደኣ ሕጉሳት ኮይንና ምስ ደቂ ሰባት ኣዝዩ ፅቡቕ ዝኾነ ስምምዕ እዩ ዘለና ተሸምነይ ተቐብለኩም ፀላእትና ሸለል ምባል ባል እዩ ኣብዚ ክንርድኦ ዘለና ግን እቶም ከምዚ ጌጋ እኒአካ ብከምዚ ይስተኻኸሎ ዝብሉና ፀላእትና ይኾኑ ፈተውትና እዮም እዚኦም እዮም ዝበሉ ሰባት ኣብ ሂወትካ ኣድለይቲ እዮም እና ብናቶም ሓሳብ እዚ ኮይንካ ክትኸድ ዘለካ ብናይ ባዕልኻ ምስቲ ናቶም ኣመዛዚንካ ደኣ ከይምጥነካ ድዩ ኣመዛዚንካ ባዕልካ ናቶም ሓሳብ ተቐቢልካ ናይ ባዕልካ ኣቢልካ ፅቡቕ እዩ ሓደ ኣለዉ ገለገለ ኣለዉ ሰባት ከዓ ዝኾነ ምንም ነገር ጎደለ ዘይብልካ እናሃለኻሲ ተዓበስካዮ ዘየለ ሞራልካ ይሰብሩ መርዚ ሒዘምልካ ይመፁ ሒዘሞ ዝመፁ መርዚ ከዓ ናብኻ ይተፍእዎ ስለዚ ካብ ከምዚኦም ዝበሉ ሰባት ግልል ምባል ልነፍስና ምእላይ ሸለል ኢልና ምሕላፍ እንታይ እዩ ከምዚ ኢሉኒ ንምንታይ እዩ ከምዚ ገይሩኒ እናበልና ለኣእምሮ ዘይኮንና ነመላለሶ ሸለል ኢልና ምሕላፍ ሰኣን ምርድእ እዩ ሰኣን ምፍላጥ እዩ ንባዕልና ንሂወትና ከመይ ጌርና ኢና ውሽጥና ንሕልል ይግበአና ኢልና ምሕሳብ እዩ ዝሓይሽ ሓደ ግዜ ኣሎ ኮነ ኢሎም ንዓኻ ክጎድኡ ኢሎም ዝመፁ ሰባት ኣለዉ እዮም ግን ንኣቶም ሸለል ኢልና ክንሓልፎም እዩ ዝግበአና እግዚኣብሔር ኣምላክ ኣዒንቲ ልቦም ኣብርሀሎም ኣብ ልቦንኦም መልሶም ናብ ርእስና ንምንታይ እዮም ከምዚ ዝብለኒ ንምንታይ እዩ ከምዚ ዝገበረኒ ኢልና ናብ ርእስና እናመላለስና ዘይኮንና ክንበልሲ ከምዚ ጌርና ኢና ክነሕልፎ ዘለና ማለት ንውሽጥና ኣይንጉዳይ ድሕሪ ከምዚ ኢልና ነገራት ቀሊልና ንሪኦ እንተኮይንና ንውሽጥና ምንም ዝስማዓና ነገር የለን ካብኦም ግልል ኢልካ ሰላም ኣእምሮኻ ትሕልው ኣብታ ተሻይ ትኸብለኩም ነገራት ከም ዝሓልፍ ምእማን ነገራት ከም ዝሓልፉ ኣሚንካ ምርግጋእ ህድእ ርግዕ ምባል እቲ እንታይሲ ኣብ ሂወትና በቃ ምንም ክሓልፍ እዩ ሓልፍ ዘይኽእል መሲሉ ዝስማዓና ዝነበረ ነገራት ብዙሓት ግዜን እዋናትን ኣብ ሂወትና ነይሮም እዮም ግን ካብቲ እዋን እሱ ዘውፀአና ፈጣሪና ኣሎ እዩ ኣብዚ ሕዚ ሰዓት ዝሕዚ ዘለናዮ ሰዓት ንኽንርኢ እግዚኣብሔር ኣምላክ ዝተመስገነ ይኹን ኩሉ ነገር ሓሊፉ ዝኾነ እዋን ፀጊሙና በቃ ክንወፆ ዘይንኽእል ፈተና ኣጋጢምና ክኾን ይኽእል እዩ ግን እግዚኣብሔር ተመስገነ ይኹን ኣብዚ ሕዚ ሰዓት በፂሕና እኒአና ስለዚ ነገራት ከም ዝሓልፉ ምእማን ኣዝዩ ኣብ ሂወትና ጠቓሚ ዓብዪ ተራ ዘለዎ እዩ እግዚኣብሔር ኣምላክ ንኩሉ ነገር ክሓልፍ እዩ ኢልካ እንተኣሚንካ ኩሉ ከዓ ዘይሓልፍ ነገራት የለን ምጉሕን መብርህን ዘይተርፍ እዩ ኩሉ ነገር ከም ዝሓልፍ ለኣእምሮና ምንጋር ናይ ኣእምሮና ሰላም ንክሕሉ ከዓ ዓብዪ ተራ ኣለዎ ላፍታ ዓስረይትን ናይ መጨረሻ ንከብለኩም ኣብ ፈጣሪና ምፅጋዕ እቲ ዝለዓለ ናይ ኣእምሮና ሰላም ክበና ዝኽእል እዚ ወሳኒ ዝኾነ ነገር እዩ ምናልባት እቶም ፈጣሪ የለን ኢሎም ዝኣምኑ ሰባት ምንም እንታይ እሞ ክንብሎም ኮይንና እዚ ብሓቂ ኣብ እግዚኣብሔር ኣምላክ ዝፅጋዕ ሰብ ግን ኩሉ ነገር ካብ ዓይኒ ፈጣሪ ምርኣይ ሕስብ ተበልናስ ናይ ፈጣሪ ኩሉ ነገርስ ድንቂ ናይ ፈጣሪና በረኸትስ እንታይ ይሰኣኖ ሕፍኒ እኽሊ ዘሪእናስ ኩንታላት ገይሩ ዝህብ ፈጣሪ እኮ እዩ ዘለና ሓሳስናዮ ዝምልሰልና ዝተጨነቕናሉ ኣብ ዝሓዘናሉ እግዚኣብሔር ኣምላክ እንተፀጊዕናስ መስገን ኢልና ናብ ፈጣሪና ምፅጋዕ ፈጣሪ ዝሓዘ ኩሉ ሓዘ እዩ ስለዚ ኣብ ፈጣሪና ምፅጋዕ ዝዓበየ ነገር ከዓ እሱ እዩ ምስ እግዚኣብሔር ኣምላክ ተፀጊዕካ ብፀሎት ብምስጋና እንድሕር ትሓልፍ ኮይንካ ነገራት ኩሉ ነገር ቀሊል እዩ እግዚኣብሔር ኣምላክና ተወኪልና ተፀጊዕና ብምስጋና ብፀሎትን ክንሓልፎም ነገራት
እዚ እንድሕር ዳ ጌርና ህይወት ቀላል እያ ዝነበርን ፃንሒት ኣብዚ ወዲእ ኣለኹ ሓናፂ ርእይትኹም ኣብ ኮሜንት ተቐምጡለይ ሳብስክራይብ ዘይገበርኩም ከዓ ሳብስክራይብ ግበሩለይ እንታይ ኮንኪ ጠፊእኺ ኢልክን ብመሰንጀር ድዩ ብመፅያቕ ድዩ ለኣለሽናኒ ኣሕዋተይ ኣሕዋተይ ከዓ ብጣዕሚ የኽብረለይ ኣለኹ እየ ብስራሕ ምኽንያት እየ እምበር እግዚኣብሔር ይመስገን ሰላም ኣለኹ ከምቲ ኣነ ሰላም ዘለኹ ከዓ ሰላም ክትኮኑለይ ናይ ኩሉ ግዜ ትምኒተይ እዩ ቪድዮ ተተመችውኩም ሃናፂ ርእይትኹም ኣይፈለየኒ ቴንኪዩ